ድሕርዚ ድማ በዓል ኣይሁድ ኮነ፣ ኢየሱስ እውን ናብ የሩሳሌም ደየበ። ኣብ የሩሳሌም ኣብ ጥቓ ደገ ኣባጊዕ ከኣ ብእብራይስጢ ቤት ሄስዳ ዝበሃል ሓሙሽተ ገበላ እተገብሮ ቃላይ ነበረ። ኣብኡ ምንቅስቓስ እቲ ማይ ዝጽበዩ ብዙሓት ሕሙማት ዕዉራትን ሓንካሳትን ድኑሳትን ይድቅሱ ነበሩ። እንሓንሳእ ሓደ መልኣኽ ናብቲ ቃላይ ወሪዱ ነቲ ማይ የንቀሳቕሶ ነበረ እሞ፣ እቲ ቅድም ወሪዱ ኣብቲ እተንቀሳቐሰ ማይ ዝኣተወ ካብ ዘለዎ ሕማም ዘበለ ይሓዊ ነበረ። 38 ዓመት ዝሓመመ ሰብኣይ ከኣ ኣብኣ ነበረ። የሱስ ድማ ነዚ ደቂሱ ምስ ረኣዮ ነዊሕ ዘመን ምሕማሙ ፈሊጡ፣ "ክትሓዊ ዶ ትደሊ ኢኻ?" በሎ። እቲ ሕሙም ከኣ፣ "ጐይታይ፣ እቲ ማይ ምስ ተንቀሳቐሰ ናብቲ ቃላይ ዘውርደኒ ሰብ የብለይን። ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ" ኢሉ መለሰሉ። የሱስ ከኣ፣ "ተንስእ፣ ዓራትካ ኣልዕል እሞ ኪድ" በሎ። እቲ ሰብኣይ ብኡ ብኡ ሓወየ፣ ዓራቱ ኣልዒሉ እውን ከደ። እታ መዓልቲ እቲኣ ሰንበት ነበረት። ስለዚ ኣይሁድ ነቲ ዝሓወየ ሰብኣይ፣ "ሎሚ ሰንበት እያ እሞ ዓራትካ ክትጸውር ኣይተፈቕደልካን" በልዎ። ንሱ ግና፣ "እቲ ዘሕወየኒ እዩ ዓራትካ ኣልዕል እሞ ኪድ ዝበለኒ" ኢሉ መለሰሎም። ንሳቶም፣ "እቲ ዓራትካ ኣልዕል እሞ ኪድ ዝበለካ ሰብኣይ ከ እንታዋይ እዩ?" ኢሎም ሓተትዎ። እቲ ዝሓወየ ግና ኣብቲ ቦታ እቲ ብዙሕ ህዝቢ ስለ ዝነበረ እሞ የሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን። ድሕርዚ የሱስ ኣብ ቤት መቕደስ ረኸቦ እሞ፣ "እንሆ ሓዊኻ፣ ካብዚ ዝገድድ ከይረኸበካስ መሊስካ ኣይትበድል" በሎ። እቲ ሰብኣይ ከይዱ ንኣይሁድ እቲ ዘሕወዮስ የሱስ ምዃኑ ነገሮም።